سلام كلهم تخطاتلتي راهوي channel توم سبسكرايب زغبركم thank you so much እንዳበልኩም ነቶም ሓደሽቲ ድማ سبسكرايب እንዳገበርኩም ቤተሰብ ናይ راهوي channel ክትኮኑ يعدمكم ስለዚ ናይ ሎማዓንቲ መደብና ድማ ከመይ ጌርና ሕምባሻ ብዘይ ማሽን መልወሲ ማሽን ማለት እዩ ንስንክት ያክትከውን ናብኣ ክብለኩም ሽኮር ተዘይደሊና ኸዓ ጨው ክንጥቀም ንኽእል ኢና ለቢቶ ቤኪንግ ፓውደር ስምስም አራንሺ ዘይትኻ ቆልኩን ገብረሊና ብጣዕሚ ዘፍክሶነት ሕምባሻ ጽቡቕ ይዝገብሮ ማለት እዩ መጀመርታ ለቢቶ ቤኪንግ ፓውደር ዘይቲ ነዝራንሽና በዚያ ጌርና እትقላጡ አዳቂቅና ንውስኸሊና ማለት እዩ ብጣዕሚ ጥዑም ዝገብሮ ፍሌቨር ናይ ኦሬንጅ ፍሌቨር ዝሕዝ ሕምባሻ ኣዝዩ ኻ ጥዑም ዝኸውን ማለት እዩ ወላ ጨንኡ ጣዕሙ ፍሉይ ነገር ዝኾነና ስለዚ ሕጂ ኩሉ ሓዋዊስና ያለና ቁሩብ ማጌርና ድማ ከነኽሰይና ኣብ ዝዋሃደልና ቁሩብ ክንጸንሕና ከዲናዮ ማለት እዩ ቁሩብ እንጽበየና እንዛጌርና ፌስታልና ኸደና አቢልና ክንጽበየና ያ ጋይስ ውህድና ድሕሪ ቁሩብ ደቃይቅ ነዚ ይመስል ስለዚ ሕሩጭና ክንውስኸሉ ኢና ማለት ሕጂ እንለውስና ማለት እዩ ብሕቅ ትርዝ በለ ክኸውን ኣለዎ ማይ ከነብዝሓሉ የብልናን ከማ ጌርና ቆቁር ማይ ወስኽ እንዳበልና ንለውሶ ማለት እዩ ጠቕና ነዚኣ ትመስል ዘይቲ ብላዕሊ ጌርና ላስቲክ ክንከና ስለ ዝኾና ምስ ላስቲክ መታን ከይተሓሓዝ ትብሕቅ ምስ በኸዐ እንዛ ጌርና ዘይቲ ጌርና ላስቲክ ጌርና ክንከና ኢና ማለት እዩ አትልናላ ነዚኣ ትመስል ማለት እዩ ሕጂ ናብ ምሽላም ኢና ክንኣቱ ቅድሚ ምሽላምና ግን እዚ ፓርችመንት ፔፐር ኣነ ተጠቂመሉ ዘለኹ ተደኣሃሊና ጽቡቕ እዩ ተዘይሃሊና ግን ዘይቲ ክንጥቀም ንኽእል ኢና ሸሊምና ምስ ወዳእና እምበኣር ከምዚ ጌርና ላስቲክ ጌርና ክንከድና ኢና ቁሩብ ክንፍሓልና መታንቲ ሕምባሻ ክንከድና ኢና ቅድሚ ምኽዳንና ግን እተን ስምስም ጌርና ክንገበርላ ኢና ቅድሚ ምስላንካ እውን ክትገብሮ ትኽእል ኢኻ እዚኣ 10 ደቂቕ ክሳብ ትጸንሕካ ኦቨንና ብ350 ጌርና ከነርሱኖ ኢና ያ ጋይስ ስለዚ ሕምባሻና ነዚኣ ትመስል ማለት እዩ